ፋርማጆይ መን ወሲድዎ? ኣብ ስራሕካን ህይወትካን ኣገራሚ ለውጢ እትፈጥር ዛንታ። ደራሲ ዶክተር ስፐንሰር ጆንሰን። ተርጓሚ ኣብርሃም ዮሃንስ ወዲ ዕቋር። ኣርታዒ ስዒድ ሳልሕ። ተራኺት ኣርያም ጎይትኦም። ፋርማጆይ መን ወሲድዎ? ፋርማጆይ መን ወሲድዎ ብቕልል ዝበለ ምሳሌ ብዛዕባ ለውጢ እትጸዊ ዛንታ እያ። ኣደናቕን ኣነቓቓሕን ዛንታ ኣርባዕተ ኣብ መሽጎራጉር ፋርማጆ እናማእረሩ ዝነብሩ ጠባያት ትትርኽ። ፋርማጆ ተምሳላዊ መግለጺ እዩ። ኣብ ህይወትና ክህልወና እንደልዮ ናይ ስራሕ ብልጽግና፣ ሓጎስ፣ ገንዘብ፣ ዕዉት ዝምድና፣ ሓላፍነት፣ ጥዕና፣ ሰላም ኣእምሮ ወዘተ ንምግላጽ ዝተዋህበ ምሳሌኣዊ ግዛዕ ማለት ኦብጀክት እዩ። እቲ መሽጎራጉር ድማ ነቲ ኣብ ህይወትና እንደልዮ ነገር ንኽንጭብጥ እንሓልፎ ወይ እንኸዶ መንገዲ እዩ። እዚ መንገዲ ማሕበራት፣ ትካላት፣ ስድራ ቤትና፣ እንነብረሉ ሕብረተሰብ ወዘተ ይውክል። ፋርማጆኻ እንታይ እዩ? ገንዘብ፣ ሓዳር፣ ትምህርቲ፣ ሓላፍነት፣ ዕዉት ዝምድና፣ ጥዕና፣ ዝና እንታይ እዩ? ንፋርማጆኻ ኣብ ምድላይ ኣብ እትገብሮ ጉዕዞ ገለ ነገር እንተዘጋጥመካ እንታይ ምገበርካ? ከመይ ዝበለ ጠባይ እዩ ዘለካ? ኣብ ከባቢኻ ንዘጓንፉ ለውጢ ቀልጢፍካ ተለሊ ዶ? ንዘጓነፈ ለውጢ ቅልጡፍ ስጉምቲ ትወስደሉ ዶ? ንዘጓንፈካ ለውጢ ተቐቢልካ ተኾርሚኻ ዲኻ ትነብር? ወይስ ነቲ ኩነታት ተቐቢልካ ስጉምቲ ትወስድ? ከመይ ኢኻ? ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ ኣብ ዝሓለፈ ሓጻር ዛንታ ፋርማጆይ መን ወሲድዎ ቀዳማይ ክፋል ተኸታቲልና ነርና። ንመዘኻኸሪ ኣብ ዝሓለፈ ክፋል እዞም ደቀቕቲ ሰባት ምሸት ምሸት ከብዶም ብፋርማጆ መሊኦም ዕንክይክይ እናበሉ ንቤቶም ይኸዱ። ብርእሰ ተኣማንነት ድማ ንንግህኡ ይምለሱ። ድሕሪ ግዜ ግን ጽጋብ ስጋብ ጫፍ ኣፍንጭኦም ስለ ዝበጽሐ ኣብ ከባቢኦም ዝኸውን ዘሎ ምዕዛብ ክሳብ ዝስእኑ ብጽጋብ ሰኸሩ። ነፍናፍን ህጹጽን ናይ ወትሩ ተግባሮም ኣየቋረጹን። ጋሕጋሕ ምድሪ ተሲኦም ናብ ቀጽሪ ፋርማጆ ቁጽሪ 3 ይበጽሑ። ቅድሚ ምብልዖም ሓድሽ ነገር ተኸሲቱ ከይህሉ ነቲ ፋርማጆ ኮሊሎም ይምልከትዎ። ብድሕሪ እዚ ነብሶም ኣመቻቺኦም እናቋረፉ ፋርማጆኦም ይቋደሱ። ሓደ ንግሆ ከም ኣመሎም ናብቲ ቀጽሪ ምስ በጽሑ ግን ፋርማጆ ኣይጸንሖምን። ብፍጹም ኣይተገረሙን። ወትሩ እቲ ፋርማጆ በብቑሩብ ክጎድል ይዕዘብዎ ብምንባሮም ንነብሶም ነቲ ዘይተርፍ ለውጢ ኣዳልዮማ እዮም። ኣብዚ ኢና በጺሕና ነርና። ካልኣይ ክፋል ሓጻር ዛንታና ትቐጽል። ነንሓድሕዶም ተጠማመቱ። እቲ ኣብ ክሳዶም ዝኣሰርዎ ሳእኖም ወደይዎም። ኣናጹ ንነገራት ኣይትንትንዎን እዮም። ጸገምን ፍታሕን፣ ሽግርን መልስን ብቐሊሉ ዘወሃህድዎም። እቲ ኣብ ቀጽሪ ፋርማጆ ቁጽሪ 3 ዝነበረ ኩነታት ተቐይሩ እዩ። ነፍናፍን ህጹጽን ድማ ክቕየሩ ወሰኑ። ነቲ መሽጎራጉር ተመልከትዎ። ነፍናፊ ኣፍንጮኦም ኣቕኒዑ ምሽታት ተተሓሓዞም። ንህጹጽ ድማ ነቕነቖ። ህጹጽ ብናህሪ ተመርቀፈ። ነፍናፊ ድማ ብዘለዎ ፍጥነት ሰዓቦ። ሃይለን ሄርሞንን ከም ኣመሎም ደንጊዮም መጹ። መዓልታዊ ዝኸውን ዝነበረ ስለ ዘይስተውዓልሉ ፋርማጆ ከም ዝጸንሖም ርግጸኛታት እዮም ነይሮም። "እንታይ? እንታይ ዝርኢ ዘለኹ? ዋ፣ ፋርማጆ የለን?" ሃይለ ንመን ይዛረብ ኣሎ ብዘይርዳእካ ኣንደበት ወጨጨ። ግዲ ብዓውታ ተተዳህዩ ፋርማጆ ዝመጻሉ መሲልዎ። "ዋ፣ ፋርማጆ የለን? ዋ፣ ፋርማጆ የለን? ዋ፣ እንታይ እዚ ፋርማጆ የለን?" ወጨጨ። ለውጢ ግን ኣይነበረን። "ዋ፣ ፋርማጆ መን ወሲድዎ?" ዳርጋ ናብ ጽሉል ተቐይሩ ገዓረ። ኣእዳዉ ኣብ ጎኑ ሒዙ ተዓንደ። ገጹ በርበረ መሰለ። ክሳዕ እቲ ዝኽእሎ ዓቐን ድማ ብዓውታ፣ "ባ፣ እንታይ እዚ ፍትሒ ኣይኮነን፣ ባ፣ እንታይ እዚ ፍትሒ ኣይኮነን፣ ባ" በለ። ሄርሞን ዝረኣዮ ክኣምኖ ስለ ዘይከኣለ ተዓዚሙ ደው በለ። ብዓይኑ ነታ ቀጽሪ ኮለላ። ብዘይ ምንቅስቓስ ዕንድ ዕንድ ኮነ። ሃይለ ይዛረቦ እኳ እንተነበረ፣ እንታይ ይብሎ ከም ዝነበረ ኣየቕለበሉን። ከምዚ ይኸውን ኢሉ ሓሲቡ ኣይፈልጥን። ነዚ ዘጓነፎ ነገር ክገጥሞ ስለ ዘይከኣለ፣ ኩሉ ሕልሚ ክኾነሉ ተመነየ። ነዞም ደቀቕቲ ሰባት ፋርማጆ ማለት ኩሉ ነገሮም እዩ። ንገለ ፋርማጆ ተራ ነገር ክኸውን ይኽእል እዩ። ንገለ ድማ ምንጪ ጥዕናን ኣካላዊ ብቕዓትን ወይ ድማ መንፈሳዊ ርግኣት ዝፈጥር ግዛዕ። ንሄርሞን ግን ፋርማጆ ማለት ውሕስነት፣ ድሕነት ማለት እዩ። ንሃይለ ድማ ኣብ ክንዲ ካልእ ገዚፍ ፋርማጆ ብምሓዝ ኣብቲ ዝበለጸ ከተማ ብሉጽ ቤት ምውናን እዩ። እቲ ዝኾነ ስለ ዘይኣመንዎ ንኽውስኑ ብዙሕ ግዜ ኣጥፍኡ። ኣብ ሓሳቦም ዝነበረ ብሓቂ ከይዱ እንተኾይኑ ንምርግጋጽ ኣብቲ ፋርማጆ ኣልቦ ቀጽሪ ምድላይ ጥራይ እዩ። ሃይለን ሄርሞንን በቲ ኣብ ልዕሊኦም ዝወረደ እናዕረምረሙን እናተገረሙን እንከለዉ፣ ነፍናፍን ህጹጽን ጉዕዞኦም ተተሓሒዞም ነይሮም። ሄርሞን ውጥናቱ ኣብቲ ፋርማጆ ተመርኪሱ ስኢልዎ ብምንባሩ፣ ጽባሕ እዚ ፋርማጆ ተዘይተመሊሱ እንታይ ክኸውን እየ እናበለ ተጨነቐ። እዞም ደቀቕቲ ሰባት ነቲ ኣብ ልዕሊኦም ዝወረደ ኣይኣመንዎን። "ቧ፣ ከመይ ገይሩ ከም ዝኸውን? ነገራት ከም ዝኸውን ኣይግብኦምን እዩ። ወላ ሓደ ዘጠንቅቐና የለን። ነገራት ከም ዝኾኑ ይግብኦምን እዩ። እዚ ፍትሒ ኣይኮነን" እናበሉ የዕገርገሩ። እታ መዓልቲ ብጥሜትን ተስፋ ምቑራጽን የዕሪቦም ጉዕዞ ንቤቶም ተተሓሓዝዎም። ቅድሚ ምኻዶም ድማ ሄርሞን ኣብቲ መንደቕ ፋርማጆ ብምስኣል ከምዚ ኢሉ ጸሓፈ። "እቲ ንዓኻ ኣዝዩ ዘገድሰካ ፋርማጆኻ እዩ። ነቲ ዝያዳ ዘገድሰካ ድማ ዓቅቦ።" ፋርማጆኦም ተመሊሱ ክሓድር ብምትስፋው፣ ሃይለን ሄርሞንን ናብ ቀጽሪ ፋርማጆ ቁጽሪ 3 መጹ። ደጊም ፋርማጆ ሽታ ማይ ኮይኑ እዩ። ዝገብርዎ ጠፊእዎም ዓቕሎም ኣጽበቡ። ሓወልቲ ክመስሉ ብደዎም ቆሙ። ሄርሞን ካብ ኩሉ ነገር ንምኽዋል ኣዒንቱ ዓሚቱ በእዳዉ ነእዛኑ ሸፈነን። እቲ ፋርማጆ በብቑሩብ ተወዲኡ ምባል ዓቐብ ስለ ዝኾኖ፣ ሃንደበት እዩ ተወሲዱ ኢሉ ኣመነ። ሃይለ ነቲ ኩነታት ክትንትኖ ጀመረ። "ስለምንታይ ከምዚ ይገብሩኒ?" ክጣራዕ ጀመረ። "እንታይ እዩ ኣብዚ ዝኸውን ዘሎ?" ንመን ይሓትት ኣሎ ከየነጸረ ተዛረበ። ድሕሪ ክንደይ ሄርሞን ኣዒንቱ ገለጸ። ከባቢኡ እውን ተመልከተ። ብዝኾነ ነፍናፍን ህጹጽን ኣበይ ኣለዉ? "ዘይፈለጥናዮ ፈሊጦም ኢልካ ዶ ትግምት?" ሓተተ ሃይለ። "እንታይ እዮም ዝፈልጡ?" ብናይ ሕጫጨ ደሃይ ሓተቶም። ዘረብኡ ብምቕጻል፣ "ኣነጽ እኳ እዮም። ዘጓንፎም እዮም ዝገብሩ። ንሕና እኮ ደቀቕቲ ሰባት ኢና። ካብ ኣናጹ ድማ ንበልሕ። እንታይ ይኸውን ኣሎ ከነነጻጽር ንኽእል ኢና" በሎም። "ካብኦም ከም እንበልሕ ይፈልጥ። ግን ኣብዚ ግዜ ናይ በላሕቲ ተግባር ንፍጽም የለናን። ኣብዚ ነገራት ተቐያይሮም እዮም። ምናልባት ምቕያር የድልየና እዩ። ፍልይ ዝበለ ተግባር ክንዓይ ኣለና።" መለሰ ሄርሞን። "ስለምንታይ ንልወጥ?" ሓተተ ሃይለ። "ንሕና እኮ ደቀቕቲ ሰባት ኢና፣ ዝበለጽና ኢና። እዚ ነገር ኣብ ልዕሌና ክወርድ ዝግብኦ ኣይኮነን። ወይ እውን ክኸውን ኣድላይ ተኾይኑ ክሕበረና ነይርዎ። ብውሕዱ ንዓና ብዘኽስብ ክኸውን ነይርዎ።" ወሰኸ ሃይለ። "ስለምንታይ ንዓና ብዘኽስብ መንገዲ ክኸውን ደሊኻ?" "ናትና መሰል ስለ ዝኾነ።" "ናይ ምንታይ መሰል?" ብምግራም ሓተቶም። "ፋርማጆ ምርካብ ናትና መሰል እዩ።" "ስለምንታይ?" "ምኽንያቱ ጠንቂ እዚ ጉዳይ ንሕና ኣይኮናን። ካልእ ብዝፈጸሞ ንሕና ክንቅጻዕ ገለ ነገር ሲ ክንረክብ ኣለና።" ሄርሞን ዝተወድኦ ክመስል፣ "ሕጂ ምዝራብ ገዲፍና ሓድሽ ፋርማጆ ክንደሊ እዩ ዘለና" በሎም። "ብፍጹም!" ተማጎተ ሃይለ። "ክሳብ ጫፍ ከይበጻሕኩ ኣይዕርፍኒ" ወሰኸ። ሃይለን ሄርሞንን እንታይ ክገብሩ ከም ዘለዎም ክማገቱ እንከለዉ ነፍናፍን ህጹጽን ብዙሕ ኣሳሊጦም ነይሮም። ካብቲ ዝነበርዎ መሽጎራጉር ዓቐብን ቁልቁልን ደይቦም ወሪዶም ብዙሕ ኮረዲታት ሰጊሮም ነይሮም። ኣብ ኩሉ ፋርማጆ ክረኽብሉ ዝኽእሉ ቦታ ዳህሰሱ። ኣብ ሓሳቦም ብዘይካ ሓድሽ ፋርማጆ ምርካብ ካልእ ኣይነበረን። ቅድሚ ሕጂ በጺሖሞ ዘይፈልጡ ስፍራ ክሳብ ዝበጽሑ ዋላ ሓንቲ ፋርማጆ ኣይረኸቡን። ኣብ መወዳእታ ግን ኣብ ቀጽሪ ፋርማጆ ቁጽሪ 14 በጽሑ። ብታሕጓስ ወጨጩ። እቲ ዝደልይዎ ዝነበሩ ፋርማጆ ድማ ረኸቡ። ብኣዒንቶም ዝረኣይዎ ክኣምኑ ኸበዶም። ብህይወቶም ርእዮሞ ካብ ዝፈልጡ ፋርማጆ እቲ ዝገዘፈ እዩ። ነፍናፍን ህጹጽን ብደስታ ክፍንጭሑ፣ ሃይለን ሄርሞንን ገና ኣብ ቀጽሪ ቁጽሪ 3 ይመላለሱ ነበሩ። ድሮ ስእነት ፋርማጆ ክሰርሓሎም ጀሚሩ እዩ። ተበሳጭዮምን ተቖጢዖምን ነንሓድሕዶም ክጠቓቐኑ ጀመሩ። ሄርሞን ደጋጊሙ ብዛዕባቶም ኣናጹ ምሕሳብ ኣይገደፎን። ፋርማጆ ረኺቦም ዶ ይኾኑ እናበለ ንነብሱ ይሓታ ነበረ። እዚ መሽጎራጉር ርጉጽ ዘይኮነ ስፍራ ኣለዎም። ከቢድዎምሲ ይኸውን እዩ ድማ ይብል። ሓንሳብ ሓንሳብ ድማ ፋርማጆ እናበልዑ ክድሰቱ እንከለዉ ብዓይነ ሕልንኡ ይረኣይዎም። ካብዚ ዘለዎ ወፂኡ ንነብሱ ኣብቲ መሽጎራጉር ክፍትና ይመነ። ሓድሽ ፋርማጆ ረኺቡ ክኽየፍ ይስእሎ እሞ ኣፉ ማይ ይመልኦም። እቲ ብብዝሒ ዝሰኣሎ ግን ከኣ ሓድሽ ፋርማጆ ምርካብን ቀጽሪ ቁጽሪ 3 ምግዳፍን እዩ። "ንኺድ!" ሃንደበት ጨደረ። "ብፍጹም!" ቅልጡፍ ግብረ መልሲ ሃበ ሃይለ። "ኣብዚ ተመቺእኒ ኣሎ። ብዘይካ እዚ ድማ ዝፈልጦ የብለይን። ብተወሳኺ ድማ ካብዚ ምኻድ ሓደገኛ እዩ" በሎም። "እዚ እሞ ዘይከውን እዩ። ቅድሚ ሕጂ ኣብ ብዙሕ ስፍራታት ናይዚ መሽጎራጉር በጺሕና ኢና። ነዚ ድማ ክንደግሞ ንኽእል ኢና" መጎተ ሄርሞን። "ከምዚ ክገብር ኣይክእልኒ። ኣሪጌ። ብተወሳኺ ድማ ፈሪሐ ኣለኹ። ክትፈልጥ ክጠፍእ ኣይደልን እየ። ኣነ በዛ ነብሰይ ክጻወት ኣይደልን እየ። ንስኻ ትደሊ ዲኻ?" ሓተቶም። ሄርሞን ነዚ ምስ ሰምዐ ፍርሑ መሊሱ ጎበጦም። ሓድሽ ፋርማጆ ምርካብ ዝብል ሓሳብ እውን ኣብ ኣእምሮኡ ሃሰሰ። እዞም ደቀቕቲ ሰባት ንጥፈታቶም ሓደ ዓይነት ኮነ። ንግሆ ንግሆ ናብቲ ፋርማጆ ኣልቦ ስፍራ ይመጹ። ጭንቀትን ተስፋ ምቑራጽን ተሰኪሞም ድማ ንቤቶም ይኸዱ። ነቲ ዝጎነፎም ክኽሕድዎ እኳ እንተፈተኑ ክውንነት ክሰግሩ ዓቐብ ኮኖም። ቤቶም ከምቲ ዝነበረቶ ምችእቲ ስፍራ ክትኮነሎም ኣይከኣለትን። ምስኣን ፋርማጆ ሕማቕ ሕልሚ እናኾኖም ልቦም ኣውዲቖም ክድቅሱ ኣይከኣሉን። "ርኢኻ ኣለኻ ሄርሞን፣ ብዙሕ እኳ ዝተቐየረ የለን። እንድሕር ኣበርቲዕና ሰሪሕና ክንረኽቦ ንኽእል ኢና። እቲ ፋርማጆ ብጥቓና እዩ ዝህሉ። ምናልባት ብድሕሪ እዚ መንደቕ ሓቢኦሞ ይኾኑ እዮም።" ሓደ ንግሆ ሃይለ ዝበሎ እዩ። ንጽባሒቱ መሳርሒታቶም ሒዞም ወጹ። ሃይለ ነቲ መንድል ኣብ መንደቕ ኣጸጊዑ ክሕዞ እንከሎ፣ ሄርሞን ድማ ሞደሻ ገይሩ ይወቕዖ ነበረ። ንእሽቶይ ነዃል ክፈጥሩ ስለ ዝኸኣሉ ብተስፋ ተመልከትዎም። ፋርማጆ ግን ኣይነበረን። ብዝረኣይዎ ተስፋ ቆረጹ። ግን ከም ዝፈትሕዎ እምነት ኣሕደሩ። ወትሩ ንግሆ ብምትሳእን ነዊሕ ሰዓታት ብምጽናሕን ኣበርቲዖም ዓየዩ። ገዚፍ ነዃል ድማ ፈጠሩ። ፋርማጆኦም ግን መን ከም ዝወሰዶ ኣይጸንሖምን። ዝኸበርኩምን ዝኸበርክንን ተኸታተልቲ መደባትና፣ ሓጺር ዛንታ ፋርማጆይ መን ወሲድዎ ካልኣይ ክፋል ኣብዚ ትዛዘም፣ ሳልሳይ ክፋል ኣብ ዝቕጽል መደብና ተኸታተሉ።